ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 8 ሰነ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ነጥብታት ክፍልም። ኣብ ከተማ ኣፍዓበት ኢራን ከም እተኽብሮ ደጊማ ነጺራ። ኪዳን ሰሜን ኣትላንቲክ ኔቶ መጠን ወተሃደራዊ ባጀት ኣባል ሃገራት ክዓቢ ወሲኑ። ኣብ ከተማ ኣፍዓበት ንወነንቲ ትካላት ንግዲ ኣብ ኣገዳስነት ግብሪ መንግስትን መዓላኡን ዘተኮረ ኣስተምህሮ ተዋሂቡ። ሓላፊ ክፍሊ ንግድን ሰንዓን ዞባ ሰሜናዊ ቀይሕ ባሕሪ ኣቶ ተወልደ መድህን ዘርኦም ኣብ ዝሃቦ ሓበሬታ፣ ብመልክዕ ግብሪ ዝእከብ ገንዘብ ኣብ ምውዳድ ማሕበራዊ ኣገልግሎታት ስለ ዝውዕል፣ ኣገልግሎቱ ተመሊሱ ንህዝቢ ከም ዝኾነ ብዝርዝር ድሕሪ ምግላጽ፣ ዝኾነ ልቸንሳ ዘለዎ በዓል ዋኒን ዝግብኦ ግብሪ ኣብ እዋኑ ክኸፍል ጸዊዑ። ግብሪ ኣብቲ ዝተወሰነሉ ግዜ ምስ ዘይክፈል ሳዕቤናት ከም ዘለዎ ዝጠቐሰ ኣቶ ተወልደ መድህን፣ ዘይተርፈካ ዕዳ ተቐላጢፍካ ክኽፈል፣ ንጥፈት ዘቋረጸ ፈቓድ ንግዲ ምስ ዝህሉ ድማ ክስረዝ ከም ዘለዎ ምስናይ ሳዕቤናቱ ኣረዲኡ። ኣብቲ ኣስተምህሮ ልዕሊ 200 ወነንቲ ትካላት ንግዲ ተሳቲፎም ነይሮም። ነበርቲ ምምሕዳር ከባቢ ደርቡሸት ንኡስ ዞባ ዳህላክ ተዋዲድሎም ዘሎ ኣገልግሎት ጥዕና ኣብ መነባብሮኦም ብሓፈሻ ኣብ ጥዕና ደቂ ኣንስትዮ ድማ ብፍላይ መስተርሆ ከም ዝፈጠረ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ መንግስቲ ማሕበራዊ ፍትሒ ንምንጋስ ክሳብ ኣብቲ ምሕዱግ ከባቢታት ከይተረፈ መሰረታዊ ማሕበራዊ ኣገልግሎታት ንምዝርጋሕ ዝገብሮ ጻዕሪ ኣብ መዓልታዊ ህይወቶም እወታዊ ለውጢ የመዝግብ ከም ዘሎ ኣረዲኦም። ኣብ ከባቢአን ትካል ጥዕና ብምህላው ከምኡውን ብዝካየደለን ቀጻሊ ጎስጓሳትን ኣስተምህሮታትን ኣፍልጦአን ኣብ ዘመናዊ ሕክምና ከም ዝበረኸ፣ ስለዚ ድማ ኣብ ግዜ ጥንስን ሕርስን ቀጻሊ ምክትታል ከም ዝገብራ ዝሓበራ ኣዴታት ብወገነን ኣብቲ ትካል ጥዕና ዘሎ ሕጽረታት ክማላእ ተላብየን። ኣካያዲ ስራሕቲ ምምሕዳር ከባቢ ኣቶ ያሲን መሓመድ ያሲን ብወገኑ፣ ኣብ ኣገልግሎት ጥዕና ጥራይ ዘይኮነ ኣብቲ ካልእ ኣገልግሎታት ዝረአ ሕጽረታት ንምምላእ ብዓቕሞም ኣበርክቶ ክገብሩ ዘለዎም ቅሩብነት ገሊጹ። ምምሕዳር ከባቢ ደርቡሸት ሓንቲ ካብ ሓሙሽተ ምምሕዳራት ከባቢ ንኡስ ዞባ ዳህላክ ኮይና፣ ዕለታዊ መነባብሮኦም ኣብ ንጥፈታት ባሕርን ንኡስ ንግድን ዝምርኮስ ልዕሊ 2000 ነበርቲ ኣለውዋ። ኣብ ንኡስ ዞባ ፎርቶ ሳዋ ሞያዊ ስልጠናታት ዝቐሰሙ 46 መንእሰያት ተመሪቖም። ሓላፊ ሃገራዊ ማሕበር መንእሰያትን ተምሃሮን ኣብቲ ንኡስ ዞባ ኣብ ዝሃቦ ሓበሬታ፣ እቲ ዕላማ ኣካል ናይቲ ሞያዊ ዓቕምታት መንእሰያት ንምህናጽን ንቕሓቶም ንምብራኽን ዝካየድ ዘሎ ንጥፈታት ምዃኑ ሓቢሩ። ኣቐዲሞም ዝተዋህቡ ተመሳሰልቲ ሞያዊ ስልጠናታት ጽቡቕ ውጽኢት ከም እተረኽቦም ጠቒሱ ድማ፣ ኣብቲ ከባቢ ንዘሎ ጸጋታት ንምምዝማዝ ዘኽእል ዓውድታት ከም ዝጽንበሮ ብምግባር ብዝለዓለ ደረጃ ክድፍኣሉ ምዃኑ ኣረዲኡ። ቀጺሉ ዝቐርብ ዜና ሃገራት ወጻኢ እዩ። ንምክትታልኩም ደጊመ ብኽብሪ ዕድም። ፕረዚደንት ትራምፕ ስምምዕ ምዝዛም ኲናት ኮርያ ክኽተም ተኽእሎ ከም ዘሎ ሓቢሩ። ንዝተዳለወ ዜናዊ ጸብጻብ ኣዲብ ዓብዱ ከቕርቦ እዩ። ፕረዚደንት ትራምፕን ቀዳማይ ሚኒስተር ጃፓን ሺንዞ ኣበን ብ7 ሰነ ኣብ ከተማ ዋሽንግተን ኣብ ዝገበርዎ ርክብ፣ ብዛዕባ እቲ ዝመጽእ ሰሉስ 12 ሰነ ኣብ ሲንጋፖር ክካየድ ተወጢኑ ዘሎ ርክብ መራሕቲ ኣሜሪካን ሰሜን ኮርያን፣ ከምኡውን ረብሓታትን ጸጥታዊ ውሕስነትን ጃፓን ከም ዝዘተዩ ማዕከናት ዜና ኣቃሊሐን። ድሕሪ እቲ ኣብ ዝተወደበ ሓባራዊ ጋዜጣዊ መግለጺ፣ ፕረዚደንት ትራምፕ ኣብቲ ምስ ፕረዚደንት ኪም ጆንግ ኡን ዘካየዶ ቀጥታዊ ርክብ፣ ስምምዕ ምዝዛም ኲናት ኮርያ ብኽታሞም ክረጋግጹ ተኽእሎ ከም ዘሎ ሓቢሩ። We could sign an agreement, as you know, that would be a first step. It's what happens after the agreement that really is the big point. But yes, we could absolutely sign an agreement. We're looking at it. We're talking about it with them. We're talking about it with a lot of other people. ፕረዚደንት ትራምፕ ወሲኹ፣ እቲ ዝካየድ ርክብ ብጽቡቕ ምስ ዝዛዘም፣ ንፕረዚደንት ኪም ኣሜሪካ ክበጽሕ ከም ዝዕድሞ ኣተንቢሁ። እንተኾነ ግን ሚኒስተር ጉዳያት ወጻኢ ኣሜሪካ ማይክ ፖምፔዮ ኣብ ተመሳሳሊ ዕለት ኣብ ዝሃቦ ጋዜጣዊ መግለጺ፣ ፕረዚደንት ትራምፕ ነቲ ርክብ ምድላዋቱ ኣብ ምጽፋፍ ከም ዝርከብ እኳ እንተሓበረ፣ ካብ ኒውክሌሳዊ ህላወ ነጻ ዝኾነ ሓውሲ ደሴት ኮርያ ወጻኢ ዝኾነ ካልእ ስምምዕ ምስ መራሒ ሰሜን ኮርያ ክኽትም ከም ዘይኮነ ገሊጹ። Until we achieve our goals, the measures that the world, alongside the United States, has put on the regime will remain. ሚኒስተር ፖምፔዮ መግለጺኡ፣ ሰሜን ኮርያ ካብ ኒውክሌሳዊ ህላወ ነጻ ዝኾነ ሓውሲ ደሴት ኮርያ ንምርግጋጽ ዘለዋ ቅሩብነት ኣረጋጊጻ ከም ዘላ ብምሕባር፣ እቲ ዝርርብ ብጽቡቕ ክዛዘም ልዑል ትጽቢት ከም ዘለዎ ሓቢሩ። ይኹን እምበር፣ ሰሜን ኮርያ ንዝነበራ ማእከል መፈተኒ ኒውክሌሳዊ ኣጽዋር ኣብ ቅድሚ ኣህጉራውያን ተዓዘብቲ እኳ እንተዕነወቶ፣ ኒውክሌሳዊ ዓቕሚ ዘለዎ ወታደራዊ ህላወ ኣሜሪካ ኣብቲ ዞባ ዓሪዱ ክሳብ ዘሎ፣ ነቲ ከም እንኮ ዋሕስ ልኡላውነታን መሬታዊ ሓድነታን እትገልጾ ኒውክሌሳዊ ዓቕሚ ንምውጋድ ስጉምቲ ከም ዘይትወስድ እያ ክትገልጽ ጸኒሓ። ብኻልእ ወገን፣ ቀዳማይ ሚኒስተር ጃፓን ሺንዞ ኣበ፣ ፕረዚደንት ትራምፕ ምስ ፕረዚደንት ኪም ጆንግ ኡን ኣብ ዝገብሮ ርክብ፣ ብዛዕባ ጉዳይቶም ብሰሜን ኮርያ ተጨውዮም ምህላዎም ዝግለጹ ዜጋታት ጃፓን ክዘራረብ ሕቶ ከም ዘቕረበ ተሓቢሩ። ኣብ 2015 ዝተኸተመ ኒውክለሳዊ ስምምዕ ኢራን፣ እታ ሃገር ኒውክለሳዊ ኣጽዋር ከተማዕብል ክህልዋ ንዝኽእል ጥሙሕ ዝገትእ ዝበለጸ ኣማራጺ ከም ዝኾነ ቀዳመይቲ ሚኒስተር ብሪጣንያ ተሬዛ መይ ገሊጻ። ቀዳመይቲ ሚኒስተር መይ ኣብ ኤውሮጳ ምብጻሕ ስራሕ ክፍጽም ምስ ዝቐነየ እስራኤላዊ መዘናኣ ቤንያሚን ነታንያሁ ተራኺባ ድሕሪ ምዝርራባ ኣብ ዝሃበቶ መግለጺ፣ ኢራን በቲ ስምምዕ ተቐይዳ ክሳብ ዝኸደት ብሪጣንያ ነቲ ስምምዕ ከም እተኽብሮ ኣረጋጊጻ። ይኹን እምበር፣ ኢራን ተማዕብሎ ዘላ ባሊስቲካዊ ኣጽዋር ንጸጥታ እቲ ዞባ ብኣሉታ ዝጸሉ ብምዃኑ፣ ቅልጡፍ ፍታሕ ክረክብ ዘለዎ ጉዳይ ምዃኑ ኣገንዚባ። ጀርመንን ፈረንሳን እውን እቲ ስምምዕ ክኽበር ከም ዘለዎ ደጊመን ብምሕባረን፣ ቀዳማይ ሚኒስተር ነታንያሁ ዘካየዶ ዝቐነየ ፖለቲካዊ ዘመተ ከም ዘይተዓወተ ዘነጽር ምዃኑ ተንተንቲ ፖለቲካ ይገልጹ። ቀዳማይ ሚኒስተር እስራኤል እቲ ስምምዕ ንኢራን ኒውክለሳዊ ኣጽዋር ካብ ምምዕባል ዝገትእ ከም ዘይኮነ ብምጥቃስ፣ ካልእ ሓድሽ ስምምዕ ክግበር እዩ ክጽውዕ ጸኒሑ። ምምሕዳር ፕረዚደንት ዶናልድ ትራምፕ ካብቲ ስምምዕ ከም ዝሰሓበ ዝፍለጥ ኮይኑ፣ ብሪጣንያ፣ ጀርመንን ፈረንሳን ኣሰሩ ክስዕባ እዩ ቀዳማይ ሚኒስተር ቤንያሚን ነታንያሁ ዝጽውዕ ዘሎ። ኣሜሪካ እትርከበን ሓሙሽተ ቀወምቲ ኣባል ሃገራት ባይቶ ጸጥታን ጀርመንን ንኒውክሌሳዊ ቅልውላው ኢራን ብሰላም ንምፍታሕ ኣብ 2015 ምስታ ሃገር ኣብ ስምምዕ ከም ዝበጽሓ ዝፍለጥ እዩ። ብ7 ሰነ ኣብ ከተማ ብራስለስ ቤልጅዩም ናይ ሚኒስተራት ምክልኻል ኣኼባ ዘቃንዐ ኪዳን ሰሜን ኣትላንቲክ ኔቶ ኣብ 2018 መጠን ወተሃደራዊ ባጀት ኣባል ሃገራት ብምዕባይ ስግኣት ሩስያ ንዝበሃል ንምግጣም ኣብ ስምምዕ ከም እተበጽሐ ተገሊጹ። ዋና ጸሓፊ ናይቲ ውድብ ጀንስ ስቶልተንበርግ ኣብ ዝሃቦ መግለጺ፣ ኣብዚ ዓመት መጠን ባጀት ኣባል ዝኾና ሃገራት ኤውሮጳ፣ ካናዳን ቱርክን ብ3.82 ሚእታዊት ክዓቢ ትጽቢት ከም ዝግበር ብምንጻር፣ ባጀት እቲ ኪዳን ድሕሪ 2015 ብ87.3 ቢልዮን ዶላር ክብ ክብል ምዃኑ ሓቢሩ። ኣባል ሃገራት እቲ ኪዳን መጠን ወተሃደራዊ ባጀተን ክሳብ 2024 ናብ 2 ሚእታዊት ካብ ጠቕላላ ሃገራዊ ፍርያተን ከዕብይኦ እኳ ኣብ 2014 ተሰማሚዐን እንተነበራ፣ በዚ ዘሎ ኣካይዳ ግን ካብ ጠቕላላ 29 ኣባል ሃገራት እተን 15 ጥራይ ነቲ ትልሚ ከተግብርኦ ከም ዝኾና እዩ ዝግለጽ። በዚ ድማ ኣባል ሃገራት ምስታ ነቲ ወሰኽ ወተሃደራዊ ባጀት ትጠልብ ዘላን ዝዓበየት መዋሊት እቲ ኪዳንን ዝኾነት ኣሜሪካ ከሰሓሕበን ምዃኑ እዮም ተንተንቲ ዝእምቱ ዘለዉ። መንግስቲ ኣፍጋኒስታን ምስ ጣሊባን ግዝያዊ ምቁራጽ ተኹሲ ክግበር በይናዊ ስጉምቲ ከም ዝወሰደ ሓቢሩ። ፕረዚደንት ሃገር ኣሽራፍ ቃኒ ኣባላት ሰራዊትን ጸጥታን ዒድ ኣልፈጥር ክሳብ ዝሓልፍ ኣብ ልዕሊ ጣሊባን መጥቃዕቲ ከየካይዱ ብ7 ሰነ ኣብ ዝሃቦ መግለጺ ኣዚዙ ኣሎ። እቲ ምቁራጽ ተኹሲ ካብ 12 ክሳብ 21 ሰነ ክጸንሕ ምዃኑ ኣብቲ ዝወጸ መግለጺ ተጠቒሱ ኣሎ። ይኹን እምበር እቲ ምቁራጽ ተኹሲ ንዳዕሽን ካልኦት ሽበራውያን ጉጅለታትን ከም ዘይምልከት እዩ ተገሊጹ። ጣሊባን ነቲ ብመንግስቲ ኣፍጋኒስታን ዝተወስደ ተኹሲ ደው ናይ ምባል ስጉምቲ ብዝምልከት ዛጊት ወግዓዊ መግለጺ ኣይሃበን ዘሎ። መንግስቲ ኣፍጋኒስታን ጣሊባን ኣብ ሰላም ዝርርብ ምስ ዝመጽእ ከም ፖለቲካዊ ሰልፊ ኣፍልጦ ክህቦ ምዃኑ ዝሓለፈ ወርሒ ለካቲት ገሊጹ ነይሩ እዩ። እንተኾነ ግን ጣሊባን ነቲ ናይ ሰላም ጻውዒት ከም ዘይተቐበሎ ጸብጻባት ይጠቕሱ። ነቲ ዕጡቕ ጉጅለ ንምድምሳስ ብዝብል ምኽንያት ቅድሚ 17 ዓመታት ኣብ ኣፍጋኒስታን ዝተገብረ ወተሃደራዊ ምትእትታው ንጸጥታ እታ ሃገር ኣብ ሓደጋ ኣውዲቕዎ ምህላው እዩ ዝግለጽ። እቲ ጸጥታዊ ቅልውላው ኣብታ ሃገር ዳዕሽን ካልኦት ሽበራውያን ጉጅለታትን ክዋፈሩ ምቹእ ባይታ ከም ዝፈጠረ እዮም ምስታ ሃገር ቅርበት ዘለዎም ተንተንቲ ዝሕብሩ። ዋንነት መንገዲ ኣየር ኬንያ ህዝቢ እተመላልስ ንእሽቶ ነፋሪት ኣብዚ ሳልስቲ እዚ ኣብ ውሽጣዊ በረራ እንከላ ወዲቓ ብምሕምሻሻ ብምሉኦም ተሳፈርታ ሞይቶም። እታ ነፋሪት ክልተ ኣብረርቲ ዝርከቦም 10 ሰባት ኣሳፊራ ናብ ኣህጉራዊ መዓርፎ ነፈርቲ ጆሞ ኬንያታ ክትዓልብ ኣብ ዝፈተነትሉ ጠንቁ ብዘይተነጸረ ምኽንያት ነቲ ሓደጋ ከም እተቓልዐት እዩ ዝጋዋሕ ዘሎ። ጠንቂ እቲ ሓደጋ ንምርግጋጽ ጽዑቕ መርመራ ይካየድ ከም ዘሎ ሰብ መዚ እታ ሃገር ሓቢሮም ኣለዉ። ብሪጣንያ ንገለ ካብተን ኣብ መስርሕ ዕድጊ ዘለዋ F-35 ስቲልዝ ዝዓይነተን ስርሓት ኣሜሪካ ዘመናውያን ናይ ውግእ ነፈርቲ ክትርከበን ጀሚራ። ብመሰረት ሓበሬታ ማዕከን ዜና ሮይተርስ፣ ኣርባዕተ ካብተን ነፈርቲ ብ6 ሰነ ንሓይሊ ኣየር ብሪጣንያ ከም እተረከባ ተፈሊጡ። ብሪጣንያ ነፍሲ ወከፈን 100 ሚልዮን ዶላር ዝዋግአን ብውሕዱ 138 ካብተን ዝተራቐቓ ነፈርቲ ክትሽምት መደብ ከም ዘለዋ እዩ ዝግለጽ ዘሎ። እቲ ውጥን ወተሃደራዊ ዓቕሚ እታ ሃገር ብሓፈሻ፣ ሓይሊ ኣየራ ድማ ብፍላይ ንምድንፋዕ እወታዊ ተራ ከም ዝህልዎ ወተሃደራውያን ተንተንቲ ይእምቱ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ደጊመ ብኽብሪ እዕድም። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ዞባ ማእከል 2018 ትማሊ ሓሙስ ብናይ በረኻ ውድድር ፈሊሙ ኣሎ። ነዛ ናይ ትማሊ መድረኽ ድማ ተቐዳዳማይ ክለብ ኤርተል ዳንኤል ሃብተሚካኤል ተዓዊቱላ። ብፌደሬሽን ቅድድም ብሽክለታ ዞባ ማእከል ተወዲቡ ዓመታዊ ዝካየድ ውድድር ቅድድም ብሽክለታ ዙር ዞባ ማእከል ትማሊ ሓሙስ ኣብ መስመር ኣስመራ ማይ ሰራዋ ኣስመራ ብዝተኻየደ ናይ ቀዳማይ መድረኽ ውድድር ፈሊሙ። ተቐዳደምቲ ካብ ሜዳ ባሕቲ መስከረም እዮም ተበጊሶም። ክሳብ ብሎኮ ጉዳይፍ ብዘገምታ ድሕሪ ምጓዓዝ ድማ ውድድሮም ዝጅምርሉ መድረኽ ኣኺሉ። ተቐዳደምቲ ገና ካብ ብሎኮ ሕልፍ ምስ በሉ እዮም ክፈታተኑ ጀሚሮም። እታ ናይ ዝተፈላለያ ጋንታት ተቐዳደምቲ ሓቒፋ ዝነበረት ቀዳመይቲ ዝተፈጥረት ጉጅለ ኣብ ከባቢ ዓዲ ሓወሻ እያ ብዳሕረወይቲ ዓባይ ጉጅለ ተዋሒጣ። ድሕሪ እዚ ዝተፈላለያ መጥቃዕታት ኣብ ዝቐጸለሉ ክሳብ ቀዳመይቲ ኣብ ከባቢ ኣፈልባ ዝተሰርዐት ናይ ዓቐበት ውድድር ብሓንሳብ በጺሖም። ኣሮን ደብረጽዮንን ሃኒባል ተስፋይን ድማ ቀዳማይን ካልኣይን ኮይኖም። ተቐዳደምቲ ደግራ መሬቶ ኣብ ዝበጽሕሉ ኣብ ክልተ ጉጅለ ተመቒሎም። ድሕሪ እዚ ኣብ ዝነበረት ናይ ነጥቢ ቅጽበታዊ ውድድር ያዕቆብ ደበሳይ፣ ዳዊት የማነ፣ ተስፉ ብርሃነ፣ ተስፋይ ምሕረተኣብ፣ ሳሙኤል ተኽለን ካብ ቀዳማይ ክሳብ ሓምሻይ ተርታ ሒዞም። ኣብ ምምላስ ኣብ ከባቢ ማይ ሰራው ኣብ ዝነበረት ነጥቢ እተውህብ ቅጽበታዊ ውድድር ኣማኑኤል ሃብተገርግሽ፣ ኣሌክሳንደር ሚካኤል፣ ቢንያም ግርማይ፣ ዳዊት የማነን ነቲ ተዳልዩ ዝነበረ ነጥቢ ተማቒሎሞ። ኣብዚ ናይ ትማሊ ውድድር ንናይ ውልቂ ተቐዳደምቲ ዝጠርነፋ ሓድነትን ጥምረትን ዝብል ስም ዝተዋህበን ጋንታት ተሳቲፈን እየን። ኣብ ምእታው መዓርባ ኣብ ዝተኻየደት ናይ ዓቐበት ናይ ነጥቢ ቅጽበታዊ ውድድር ቢንያም ግርማይን ሜሮን ገብረየሱስን ክልተን ሓደ ነጥቢ ወሲዶም። ኣብ ደቀምሓረ ኣብ ዝተኻየደ ናይ ነጥቢ ቅጽበታዊ ውድድር ቀዳማይ ቢንያም ግርማይ፣ ካልኣይ ያዕቆብ ደበሳይ፣ ሳልሳይ ሄኖክ ሙሉብርሃን፣ ራብዓይ ሲራክ ተስፎም፣ ሓምሻይ ተስፋኣለም ሚካኤል ብምዃን ሕንጻጽ ረጊጾም። ብድሕሪ እዚ ኣብ ቸንትራ ናይ መወዳእታ ተሰሪዓ ዝነበረት ናይ ዓቐበት ቅጽበታዊ ውድድር ያዕቆብ ደበሳይ ካብ ኤርተል፣ ቢንያም ግርማይ ካብ ኣስፔኮ ቀዳማይን ካልኣይን ኮይኖም። ድሕሪ እዛ ቅጽበታዊ ውድድር ቢንያምን ያዕቆብን ጉዕዞኦም ቀጺሎም እኳ እንተነበሩ፣ ዳሕረወይቲ ጉጅለ ኣብ ሰዓት 37.5 ኪሎ ሜትር እናተጓዓዘት ኣብ ትሕቲ ቁጽጽራ የእትያቶም እያ። ኣብዚ ናይ ምስግጋር ግዜ ዳንኤል ሃብተሚካኤል ናይ ኤርተል መጥቃዕቲ ብምፍናው ክሳብ ፍጻመ በጺሑ። 4 ሰዓትን 18 ደቂቕን 19 ካልኢትን ተዓዋቲ ናይ ቀዳማይ መድረኽ ኮይኑ። ወዲ ጋንትኡ ሲራክ ተስፎም ብሸሞንተ ካልኢት ድሒሩ ካልኣይ ኮይኑ ክኣቱ እንከሎ፣ ሳልሳይ ዮሃንስ ወልደሩፋኤል፣ ራብዓይ ዳዊት የማነ፣ ክልቲኦም ካብ ኣስፔኮ 20 ካልኢት ክብለጹ እንከለዉ፣ ሓምሻይ ሄኖክ ሙሉብርሃን ካብ ኣስፔኮ፣ ሻድሻይ ዘመንፈስ ሰለሙን ካብ ኤርተል፣ ሻብዓይ ቢንያም ግርማይ ካብ ኣስፔኮ ድማ ካብ ዕዉት ናይዛ መድረኽ 1 ደቂቕን 11 ካልኢትን ደንጉዮም ክኣትዉ እንከለዉ፣ ንውድድር ምስ ቢንያም ኮይኑ ክቕልሶ ዝወዓለ ያዕቆብ ደበሳይ ክለብ ኤርተል ብ1 ደቂቕን 22 ካልኢት ድሒሩ ናይ ሻምናይ ደረጃ ክሕዝ ክኢሉ። ኣቤል ተወልደ መድህን ካብ ክለብ ኣስፔኮ ብ4 ደቂቕን 26 ካልኢትን ድሒሩ ታሽዓይ ተርታ ሒዙ። ብ4 ደቂቕን 28 ካልኢትን ዝተበልጸ ሮቤል ተወልደ ናይ ኣስፔኮ ድማ ናይ 10ይ ደረጃ ረኺቡ። ኣብዚ ናይ ትማሊ ብሓፈሻ ዝተኻየደ ውድድር ብ4 ሰዓትን 18 ደቂቕን 09 ካልኢትን ተቐዳማይ ክለብ ኤርተል ዳንኤል ሃብተ ሚካኤል ቀዳማይ ብምዃን ንናይ ግዜ ብጫ ማልያ ክመርሓ እንከሎ፣ ካልኣይ ወዲ ጋንትኡ ሲራክ ተስፎም ብ4 ሰዓትን 18 ደቂቕን 19 ካልኢትን፣ ዮሃንስ ወልደሩፋኤል ካብ ኣስፔኮ ብ4 ሰዓትን 18 ደቂቕን 33 ካልኢትን 24 ንኡስ ካልኢትን ሳልሳይ ኮይኑ። ንናይ ነጥቢ ትወሃብ ማልያ ያዕቆብ ደበሳይ ካብ ኤርተል ብ20 ነጥቢ ወዲዋ ኣብ ናይ ሎሚ ውድድር ኣትዩ ኣሎ። ካልኣይ ዳዊት የማነ ካብ ኣስፔኮ ብ14 ነጥቢ፣ ሳልሳይ ቢንያም ግርማይ ካብ ኣስፔኮ ብ13 ነጥቢ፣ ኣማኑኤል ሃብተ ገርጊሽ ካብ ክለብ ሓድነት ብዘዋህለሎ ሓሙሽተ ነጥቢ ተሓጊዙ ንኣንበሳ ዓቐብ እትወሃብ ማልያ ኣብ ዝባኑ ክወልያ ክኢሉ። ካልኣይ ቢንያም ግርማይ ካብ ኣስፔኮ ብሓሙሽተ ነጥቢ፣ ሳልሳይ ድማ ኣሌክሳንደር ሚካኤል ካብ ኤርተል ብሰለስተ ነጥቢ ኮይኖም። ብጋንታ ደረጃ ቀዳሚት ኤርተል ብ12 ሰዓትን 56 ደቂቕን 16 ካልኢትን፣ ብ32 ካልኢት ዝደሓረት ኣስፔኮ ካልኣይቲ፣ ሰምበል ድማ ብ20 ደቂቕን 9 ካልኢትን ተበሊጻ ኣብ ሳልሳይ ደረጃ ተቐሚጣ ኣላ። ሎሚ ተቐዳደምቲ ካብ ባሕቲ መስከረም ተበጊሱ ፈለማ መንደፈራ ዝበጽሕ፣ ድሕሪኡ ናብ ኣስመራ ተመሊሱ ሰዲቲ በጺሑ ዝምለስ ናይ 140 ኪሎ ሜትር ውድድር ኣብ ምክያድ ይርከቡ። ከም መቐጸልታ ክካየድ ዝቐነየ ግጥማት ዝተፈላለያ ሃገራውያን ጋንታት ኩዕሶ እግሪ ዓለምና ንመዳለዊ ዋንጫ ዓለም 2018 ዝሕግዘን ናይ ምሕዝነታዊ ጸወታ ትማሊ ምሸት ኣካይደን። ፖርቱጋል ንኣልጀርያ ዓዲማ ተጻዊታ። ፖርቱጋል ድማ ቅድምን ድሕርን ዕረፍቲ ክልተ ካብ ካንጋሎ ጌደስ፣ ሓንቲ ድማ ብሩኖ ፈርናንደስ ብዘመዝገቡላ ሾታት ንኣልጀርያ 3-0 ተዓዊታትላ። ኣብዚ ግጥም ኣብ ናይ ዕረፍቲ ግዜ ወዱ ንሮናልዶ ብዘንጸባረቖ ዝተፈላለየ ክእለታት ኣቓልቦ ስሒቡ። ኣብቲ ምሸት ሃገራዊት ጋንታ እንግሊዝ ምስ ኮስታሪካ ገጢማ። እንግሊዝ ቅድምን ድሕርን ዕረፍቲ ካብ ራሽፎርድን ዌልቤክን ብዝረኽበተን ሾታት ንኮስታሪካ 2-0 ረቲዓታ። ኣብ ካልእ ግጥማት ኣይላንድ ምስ ጋና 2-2 ክትፈላለ እንከላ፣ ኮርያ ሪፓብሊክ ድማ ምስ ቦሊቪያ ብዘይ ሸቶ ተፈላልያ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።